ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ልዕሊ ፕሬዚደንት ሕቡራት መንግስታት ኣሜሪካ ነበር ዶናልድ ትራምፕ ዝተፈጸመ ፈተነ ቅትለት፣ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ብዛዕባ ፈተነ ቅትለት ትራምፕ ኣመልኪቱ ሰዲድዎ ዘሎ መልእኽቲ፣ ኣፈኛ ባይቶ ፌደሬሽን ኢትዮጵያ ኣብ ሩስያ ዑደት የካይድ ምህላው፣ ኤርትራ ንትካላት ልምዓት ውድብ ሕቡራት ሃገራት ከተመስግን እንከላ፣ ንፖለቲካውያን ትካላት ውድብ ሕቡራት ሃገራት ምንቃፋ፣ ኣብ ኣዲስ ኣበባ ኣብ ዝተኻየደ ገምጋም ስምምዕ ፕሪቶርያ ህወሓት ዘቕረቦም ሕቶታትን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ልዕሊ ፕሬዚደንት ሕቡራት መንግስታት ኣሜሪካ ነበር ዶናልድ ትራምፕ ኣብ ፔንሲልቬንያ ጎስጓስ ፕሬዚደንታዊ ምርጫ እናካየደ እንከሎ ፈተነ ቅትለት ተኻይዱ። እቲ ተኹሲ ምስ ተሰምዐ ኣባላት ጸጥታ መንግስቲ ኣሜሪካ ነቲ ፕሬዚደንት ነበር ንምክልኻል ናብ መድረኽ ተጓዮም ብምድያብ ካብቲ ዝትኮስ ነበረ ጠያይት ክከላኸሉሉ እዮም ክኢሎም። ኣብቲ ፍጻመ ብዙሕ ተኸታታሊ ተኹሲ ዝተሰምዐ ኮይኑ፣ ትራምፕ ብኣገልግሎት ጸጥታ ተዓጂቡ ካብቲ መድረኽ ክወጽእን ናብ ትጽበዮ ዝነበረት መኪናን ክውሰድ እዩ ተራእዩ። ዶናልድ ትራምፕ ካብቲ መድረኽ ይወጽእ ኣብ ዝነበረሉ እዋን ኢዱ ንላዕሊ ሓፍ ብምባል "ተቓለሱ" ዝብል ቃል ክደጋግም እዩ ተሰሚዑ። ነዚ ኣብ ልዕሊ ዶናልድ ትራምፕ ተኻይዱ ዘሎ ፈተነ ቅትለት ዝፈጸመ ሓደ ወዲ 20 ዓመት መንእሰይ ዝኾነ ቶማስ ማቲው ክሮክስ ዝበሃል ነባሪ እቲ ከባቢ ምዃኑ ተገሊጹ ኣሎ። እቲ ተኹሲ ምስ ተሰምዐ ድማ ንፕሬዚደንት ዶናልድ ትራምፕ ኣብ ምሕላው ዘለዉ ኣባላት ጸጥታ መንግስቲ ኣሜሪካ ብስናይፐር ገይሮም ነቲ ፈተነ ቅትለት ዝፈጸመ መንእሰይ ክቐትልዎ እንከለዉ፣ ብደም ዝጨቀወ ሬስኡ ድማ ኣብ ማሕበራዊ ሜድያ ክዝርጋሕ ተራእዩ ኣሎ። ዶናልድ ትራምፕ ድሕሪ እዚ ኣብ ልዕሊኡ ተፈጺሙ ዘሎ ፈተነ ቅትለት ብመንገዲ ማሕበራዊ መራኸቢ ገይሩ ኣብ ዘርግሖ ጽሑፍ፣ ሓንቲ ጥይት ንላዕለዋይ ክፋል የማናይ እዝኑ በሲዓ ከም ዝሓለፈት ኣፍሊጡ ኣሎ። ኣፈኛኡ ድማ ኣብ ሓደ ናይቲ ከባቢ ሕክምናዊ ማእከል ክንክን ይግበረሉ ከም ዘሎ ሓቢሩ። ድሒሩ ኣብ ዝተዘርግሐ ቪድዮ ድማ ዶናልድ ትራምፕ ምስ ሙሉእ ጥዕንኡ ካብ ነፋሪት እንዳወረደ እንከሎ ዝረአ ኮይኑ፣ እቲ ተሃሪሙ ዘሎ የማናይ ክፋል እዝኑ ግን ኣብቲ ቪድዮ ኣይረአን እዩ። ዶናልድ ትራምፕ ኣብቲ ብመንገዲ ማሕበራዊ ሜድያ ዘርጊሕዎ ዘሎ ጽሑፍ ብዙሕ ደም ከም ዝፈሰሶ እዩ ዝገልጽ። ኣብቲ ኣብ ልዕሊ ፕሬዚደንት ኣሜሪካ ነበር ዶናልድ ትራምፕ ተኻይዱ ዘሎ ፈተነ ቅትለት ንዕኡ ዝሰሓታ ጠያይት ቃሉ ክሰምዑ ናብቲ ቦታ መጺኦም ኣብ ልዕሊ ዝነበሩ ደገፍቲ እየን ዓሊበን። ሓደ ካብቶም ኣብቲ ቦታ ዝነበሩ ደገፍቲ ድማ ህይወቱ ክስእን እንከሎ፣ ክልተ ድማ ከቢድ ጉድኣት ኣጋጢምዎም ሕክምናዊ ክንክን ይግበረሎም ምህላው ተገሊጹ ኣሎ። FBI ነዚ ፍጻመ ብዕሊ ፈተነ ቅትለት ፕሬዚደንት ኢሉ ክገልጾ እንከሎ፣ ዝርዝር ሓበሬታ ንምፍላጥን እቲ ኣብ ልዕሊ ዶናልድ ትራምፕ ፈተነ ቅትለት ዝፈጸመ ነዚ ክገብር ዝደረኾ ንምፍላጥን ተወሳኺ መርመራታት የካይድ ምህላውን እቲ መርመራ ድማ ገና ቀጻሊ ከም ዘሎን ሓቢሩ። ፕሬዚደንት ሕቡራት መንግስታት ኣሜሪካ ጆ ባይደን ብወገኑ ኣብ ልዕሊ ዶናልድ ትራምፕ ብዛዕባ ዝተፈጸመ ፈተነ ቅትለት ዝርዝር ሓበሬታ ተዋሂብዎ ከም ዘሎን ነቲ መጥቃዕቲ ከኣ ክፍኣት ዝመልኦ ፖለቲካዊ መጥቃዕቲ ብምባል ከም ዝኾንኖ እዩ ተዛሪቡ። ባይደን ኣውጺኡ ኣብ ዘሎ መግለጺ፣ ኣብ ኣሜሪካ ነዚ ዓይነት ዓመጽ ዝኸውን ቦታ የለን ክብል እንከሎ፣ ኩሉ ሰብ ክኹንኖ ኣለዎ ብምባል ድማ ጻውዒት ኣቕሪቡ ይርከብ። ብርክት ዝበሉ መራሕቲ ሃገራት ዓለምና፣ ፖለቲከኛታት ክልቲኡ ሰልፍታት ኣሜሪካ፣ ከምኡ ድማ ናይ ቅድም መራሕቲ ሕቡራት መንግስታት ኣሜሪካ ነቲ ኣብ ልዕሊ ዶናልድ ትራምፕ ዝተፈጸመ ፈተነ ቅትለት ዘለዎም ኩነነ ገሊጾም ኣለዉ። ምስ ናይ ዶናልድ ትራምፕ ፈተነ ቅትለት ብዝተሓሓዝ ድማ ቀዳማይ ሚኒስተር ኢትዮጵያ ኣብይ ኣሕመድ እውን ከም ካልኦት መራሕቲ ሃገራት ብዛዕባ እቲ ፍጻመ መልእኽቲ ሰዲዱ ዘሎ ኮይኑ፣ ብመንገዲ ዕላዊ ናይ ማሕበራዊ ገጻት ኢንተርኔት ሕሳቡ ገይሩ ዘርጊሕዎ ኣብ ዘሎ ጽሑፍ ድማ፣ በቲ ኣብ ልዕሊ ዶናልድ ትራምፕ ዝተፈጸመ መጥቃዕቲ ኣዝዩ ሰንቢዱ ከም ዘሎ ክገልጽ እንከሎ፣ ቅልጡፍን ምሉእ ሕውየትን ይምነየሉ፣ ከምኡ እውን ንህዝቢ ኣሜሪካ ሰላማውን ዴሞክራሲያውን ወቕቲ ምርጫ ይምነ ብምባል ጽሑፍ ዘርጊሑ ኣሎ። ኣፈኛ ቤት ምኽሪ ፌደሬሽን ባይቶ ኢትዮጵያ ኣገኘሁ ተሻገር ኣብ ሩስያ ዑደት የካይድ ምህላው ተገሊጹ። እቲ ናይ ኢትዮጵያ ላዕለዋይ በዓል ስልጣን ኣብ ሩስያ ኣብ ዝገብሮ ዘሎ ዑደት ምስ ላዕለዎት ሰበ ስልጣን እቲ ሃገር ርክባት ዝገበረ ኮይኑ፣ ሃገሩ ኢትዮጵያ ምስ ሩስያ ዘለዋ ርክብ ንምምዕባልን ኣብ ብሪክስ ድማ ብንጥፈት ንምስራሕን ዕላማ ከም ዘለዋ ገሊጹ። ኣገኘሁ ተሻገር ኣብዚ ኣብ ሩስያ ዝገብሮ ዘሎ ዑደት ምስ ላዕለዎት ሰበ ስልጣን እቲ ሃገር ኣብ ዝተራኸበሉ እዋን ብዛዕባ ዝምድና ክልቲአን ሃገራት ኣመልኪቱ ዝተዛተየ ኮይኑ፣ ምስ ታስ እትበሃል መንግስታዊት ማዕከን ዜና ኣብ ዝገበሮ ቃለ መሕተት ድማ፣ ሃገራት ምዕራብ ንህዝቢ ኣፍሪቃ ክጸቕጡ እዮም ዝደልዩ ዘለዉ። ውድብ ሕቡራት ሃገራት፣ ባንኪ ዓለምን ኣህጉራዊ ማዕከን ገንዘብን ድማ ኣብዚ ምጽቃጥ ኣበርክቶ ይገብሩ እዮም ድሕሪ ምባል፣ ኢትዮጵያ ኣብዚ እዋን ምስ ኣህጉራዊ ማዕከን ገንዘብ ብዛዕባ ሓድሽ ልቓሕ ብዝምልከት ትዘራረብ ምህላዋ ገሊጹ። ንሱ ምስታ ማዕከን ኣብ ዝገበሮ ቃለ መሕተት ከምዚ ክብል እዩ ተዛሪቡ። ህዝቢ ኢትዮጵያ ቭላድሚር ፑቲን ዳግማይ ፕሬዚደንት ሩስያ ኮይኑ ክቕጽል ምምራጹ ብሓጎስ እዩ ተቐቢልዎ። ብዛዕባ መጻኢ ድማ ልዑል ተስፋ ኣለና። ምስ ኢትዮጵያ ዘለና ዘለና ምትሕብባር ድማ ክዓቢ ትጽቢትና ኢሉ። ንሱ ወሲኹ ዓቕሚ ብሪክስ ከም ዘድንቕ ክገልጽ እንከሎ፣ ኩለን ኣባላት ብሪክስ ከኣ ምስ ኢትዮጵያ ጽቡቕ ምትሕብባር ከም ዘለወን ቁጠባዊ ዝምድናታት ንምዕባል ድማ ይስርሓሉ ምህላውን ሓቢሩ። ኣገኘሁ ተሻገር ብተወሳኺ ኢትዮጵያ ኣካል ብሪክስ ምዃና ሳላ ደገፍ ሩስያ እዩ ክብል እንከሎ፣ ሩስያ ወትሩ ኣብ ጎኒ ኢትዮጵያ እያ ነይራ፣ ህዝቢ ኢትዮጵያ ድማ ነዚ ይርድኦ እዩ፣ ሩስያ ኣብ ሙሉእ ታሪኻ ንኢትዮጵያ እንታይ ከም ዝገበረት ድማ ጽቡቕ ገይሩ ይፈልጥ እዩ ክብል ንሩስያን መሪሕነታን ዘለዎ ኣድናቖት ገሊጹ። ኣብ ውድብ ሕቡራት ሃገራት ዘለዋ ትካላት ልምዓት ንመደባት ልምዓት ኤርትራ ወትሩ ደገፍቲ ኮይነን ከም ዝጸንሓ ተገሊጹ። እዚ ዝተገልጸ ሚኒስተር ዜና ኤርትራ የማነ ገብረመስቀል ብዛዕባ ኤርትራ እትሳተፈሉ ዘላ ናይ ውድብ ሕቡራት ሃገራት ኣኼባ ኣመልኪቱ ዘርጊሕዎ ኣብ ዘሎ ጽሑፍ ኮይኑ፣ ንሱ ትካላት ልምዓት ውድብ ሕቡራት ሃገራት ንናይ ኤርትራ መደባት ልምዓት ደገፍቲ ኮይነን እየን ጸኒሐን ክብል እንከሎ፣ ነተን ኣብ ፖለቲካዊ መዳያት ዝነጥፋ ናይ ውድብ ሕቡራት ሃገራት ትካላት ግና ኣብ ልዕሊ ኤርትራ ኣሉታዊ ኣረኣእያ ዘለወን ምዃነን እዩ ገሊጹ። ከም ዝፍለጥ ብርክት ዝበላ ትካላት ልምዓት ውድብ ሕቡራት ሃገራት ኣብ ኤርትራ ዝተፈላለየ ብሚልዮናት ዶላራት ዝግመት ሓገዛት ዝገብራ ኮይነን፣ ከም ዩኒሴፍ ዝኣመሰሉ ትካላት ድማ ወትሩ ኣብ ክታበት ቆልዑን ካልእን ዘተኮረ ሓገዛት ይገብራ እየን። እዚ ይኹን እምበር ናይ ውድብ ሕቡራት ሃገራት ትካላት ሰብኣዊ መሰላትን ኮሚሽን ስደተኛታትን ኣብ ልዕሊ ኤርትራ ብጉዳያት ሰብኣዊ መሰላት ወትሩ ነቐፌታ ምስ ኣቕረባ ኮይነን፣ ብመንገዲ ፍሉይ ራፖርተር ድማ ኣብ ኤርትራ ብዛዕባ ዘጋጥም ግህሰት ሰብኣዊ መሰላት ጸብጻባት ከቕርባ ተራእየን እየን። ሕጂ ድማ ሚኒስተር ዜና ኤርትራ የማነ ገብረመስቀል ትካላት ልምዓት ውድብ ሕቡራት ሃገራት ንኤርትራ ወትሩ ደገፍቲ እየን ክብል እንከሎ፣ ንከም ቤት ምኽሪ ጉዳያት ሰብኣዊ መሰላት ውድብ ሕቡራት ሃገራትን ላዕለዋይ ኮሚሽነር ስደተኛታት ውድብ ሕቡራት ሃገራትን ግን ጽዩፍ ፖለቲካዊ ኣጀንዳኦም ንምስጓም ኣብ ልዕሊ ኤርትራ ኣሉታዊ ኣረኣእያ ከም ዘለዎም እዩ ገሊጹ። ንስምምዕ ፕሪቶርያ ብዝምልከት ገምጋም ንምክያድ ብሓልዮት ሕብረት ኣፍሪቃ ኣብ ኣዲስ ኣበባ ኣብ ዝተኻየደ ኣኼባ፣ ህወሓት ቀጥታዊ ውክልና ክልል ትግራይ ኣብ ፈደራላዊ መንግስቲ ከም ዝሓተተ፣ ኣብ ዝቕጽል ፖለቲካዊ ዘተ ድማ ነዚ ንምግባር ምስ ፈደራል መንግስቲ ስምምዕ ከም ዝተበጽሐ ተገሊጹ። ዘ ሪፖርተር እትበሃል ናይ ኢትዮጵያ ማዕከን ዘርጊሓቶ ኣብ ዘላ ጸብጻብ፣ ኣብቲ ኣብ ኣዲስ ኣበባ ብሓልዮት ሕብረት ኣፍሪቃ ዝተኻየደ ዘተ ገምጋም ስምምዕ ፕሪቶርያ፣ ሓደ ካብ ቀንዲ ህወሓት ዘቕረቦም ሕቶታት ክልል ትግራይ ኣብ ፈደራል መንግስቲ ቀጥታዊ ውክልና ክወሃቦ ዝብል ምዃኑ ገሊጻ። ህወሓት ካብዚ ክልል ትግራይ ኣብ ፈደራላዊ መንግስቲ ቀጥታዊ ውክልና ክወሃቦ ኣለዎ ዝብል ሕቶ ወጻኢ፣ ኣብ ዝተፈላለየ ኣብያተ ማእሰርቲ ዝርከቡ ተወለድቲ ትግራይ ኣባላት ሓይልታት ፈደራል ነበር ክፍትሑ፣ ከምኡውን እቲ ዝተሰረዘ ሕጋዊ ኣካል ህወሓት ናብ ስራሕ ክምለስ ሕቶ ኣቕሪቡ ምህላዉ እውን ሓቢራ ኣላ። ብኻልእ ገጽ ድማ ብኲናት ዝተመዛበሉ ነበርቲ ሙሉእ ብሙሉእ ንምምላስ ካብ ሓይልታት ፈደራል ኢትዮጵያ ወጻኢ ኣብ ክልል ትግራይ ዘለዉ ዝተፈላለዩ ሓይልታት ክወጹ፣ ምፍታሕ ኣጽዋር ሓይልታት ትግራይ ከምቲ ዝተጀመረ ክቕጽልን ድሕነት ኣብ ሱዳን ተሰዲዶም ዝርከቡ ተወለድቲ ትግራይ መንግስቲ ኢትዮጵያ ከረጋግጽን ዝብሉ ዛዕባታት ብዝምልከት እውን ዘተ ከም ዝተኻየደን ኣብ ዝቕጽል ብሓልዮት ሕብረት ኣፍሪቃ ዝግበር ፖለቲካዊ ዘተ ድማ ምስ ፈደራል መንግስቲ ነዞም ጉዳያት ንምፍታሕ ኣብ ስምምዕ ከም ዝተበጽሐን እዛ ማዕከን ጸብጺባ ኣላ። ብሓልዮት ሕብረት ኣፍሪቃ ዝግበር ቀጻሊ ገምጋም ስምምዕ ፕሪቶርያ ኣብ ዝመጽእ ዘሎ ወርሒ ሕዳር ክካየድ ምዃኑ እውን እዛ ማዕከን ኣብቲ ዜናኣ ኣቐሚጣ ኣላ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።